ሰላም ሰላም፣ ከመይ ትኾኑ? ሎማዓንቲ ብከምዚ ዓይነት ቪድዮ መፂአ ኣለኹ። ኣብ ሓንቲ ፅሕፍቲ ዝወፀት ገሪማትኒ እንድያ፣ እስኪ ናባኹም ከብላ ኢለ። እዛ ዓለምና ዘይተነግረ እምበር ኣዝዩ ብዙሕ ነገር እዩ ደለዋ። ካብኡ ሓደ እየ ከዕልለኩም ሎማዓንቲ። ክትግረሙ ኢኹም። ኣነ ገሪምኒ እንድዩ፣ ከምዚ ኸ ኣሎ ድዩ? ከምዚ ዓይነት ትምኒት ሰሚዐ ኣይፈልጥን። ደሓን ናብቲ ታሪኽ ክወስደኩም እሞ መወዳእታ ርእይቶኹም ኣብ ኮመንት ፀሓፉ። ሰብኣይን ሰበይትን እዮም። ልዕሊ 10 ዓመት ብሓንሳብ ተቐሚጦም እዮም። እታ ሰበይቲ ጥዕና ስለ ዘይነበራ ብዙሕ ግዜ ሕክምና ከዓ ተመላሊሶም እዮም። ደሓር ግን ናብ ዝለዓለ ቤት ሕክምና ሪፈር ተባሂላ ሙሉእ ምርመራ ምስ ተገብረላ እታ ሰበይቲ ከም ካንሰር ዓይነት ሕማም ኣለዋ። በቃ ድሕሪ 10 ወርሒ ናይ መወዳእታ ክትመውት እያ ኢሎም። ድሕሪ 10 ወርሒስ ክትመውት እያ። ግን ቅድሚ እቲ 10 ወርሒ ድሕሪ 4 ወርሒ ገለ ኣቢላ ብዊልቸር እያ ክትንቀሳቐስ። ካብኡ ንደሓር ከዓ 2 ወርሒ ፀኒሓ ከዓኒ ካብ ዓራት ክትወርድ ክትስእ ኣይትኽእልን እያ። ስለዚ እቲ ዘለካ ግዜ ብግቡእ ተጠቀመሉ። ንሳሲ ቅድሚ ሞታ ክትሕጎስ ኣለዋ። እቲ ዝበለትካ እንዳገበርካላ የሕጉሳ ኢሎሞ። ኦኬ ኢሉ መድሃኒቶም ሒዞም ንገዛ ከዱ። ንገዛ ከይዶም ዝበለትሉ እዩ ዝገብራ። ከም ዝደለየ ትብሎ፣ ኣብ ቤት መግቢ ውሰደኒ ትብሎ። ኣብ መንጎ እዚ እንታይ ይብልዎ እቶም ሕክምና፣ እዚ ዝበልናካ 10 ወርሒ ክሓፅር ይኽእል፣ ክነውሕ ይኽእል። እቲ ቀንዲ ሓደ ስትረስ ተጌራ ከምኡ እቲ ናይ ግዜሲ ምሕፃር ክመፅእ ይኽእል እዩ። ካልኣይ ከዓኒ ኣብ ልዕሊ እዚ መድሃኒት ትወስዶ ደላ ዘይተደልየ ዓይነት መስተ እንተወሲዳ ኣብ ከምዚ ዓይነት ሽግር ክትኣቱ ትኽእል እያ ኢሎሞ እዮም። ስለዚ እሱ ስትረስ ከይገብረላ ከየጨንቓ ናይ መወዳእታ ግዜኣ ከሐጉሳ ኣዝዩ ይፅዕር። እሳ ከዓኒ ዘዝደለየቶ ነገር ከም ዝደለየ ከምዚ የሐጉሰኒ እንዳበለት ሓደ ወርሒ ድኸውን ብሓንሳብ ፅቡቕ ከይዶም። ደሓር ግን ሓደ ሽግር ኣምፅያ። ማለት እሱ ክገብሮ ዝኸብዶ ነገር እያ ኣምፅያትሉ። እንታይ እያ ኢላቶ? ቅድሚ 10 ዓመት ካልእ ዓርኪ ነይርዋ፣ ቅድሚ ምስኡ ምልላያ ማለት እዩ። ምስኡ ናይ መወዳእታ ግዜይሲ ምስኡ ሓደ ግዜ ስጋዊ ርክብ ክፍፅም ደልየ ኣለኹ፣ እዚኣ ግበረለይ ኢላቶ። ሰብኣይ እዚ ነገር እዚ ንቤተሰቡ ከዕልሎም ኣይክእል፣ ንኣዕሩኽቱ ከዕልሎም ኣይክእል። ምስ ተጨነቐ ኣብዚ ሬዲት ዝበሃል ኣብኡ እዩ ንሰባት ኣካፊልዎም። ኣነ ነዛ ሰብ እዚኣ ቅድሚ 10 ዓመት ዝነበረ ህይወተይ ዋላ ሓንቲ ነገር ኣይዝክሮን እየ። ምስኣ ዘሕለፍክዎ ግን ኩሉ ነገር በቃ ደስ ዝብል ግዜ የሕሊፈ ምስኣ። ሕጂ ብዙሕ ነገር ነዚ ነገር እዚ ክትብለኒ እንከላ ኖርማል ጌራ እያ ነጊራትኒ። ንዓ በቃ ኖርማል እዩ፣ ንዓይ ግን ኣዝዩ ከቢድኒ። ሕጂ እንታይ ተማኽሩኒ ኢሉ እዩ ናብ ሬዲት ኣምፂእዎ። ኣብኡ ካብ ዘማኽርዎ ክልተ ታሽሙ ኮመንት ዝረኣኽዎን ኣብኡ ሊንክ ኣብ ታሕቲ ክገድፈልኩም እየ ክትሪእዎ ተደሊኹም ክተንብብዎ። ኣብተን ኮመንት ሓደ እንታይ ኢልዎ? ፍቐደላ፣ ናይ መወዳእታ ግዜኣ እንድዩ፣ ግን መጀመርያ ናይ ፍትሕ ወረቐት ኣፈርማ ኢልዎ። እቲ ካልኣይ ከዓ እንታይ ኢልዎ? እዛ ሰብ እዚኣስ እቲ ትወስዶ ደላ መድሃኒት ካብ መጠን ንላዕሊ ኣእምሮኣ ኣዚርላ ከይከውን እምበር እንዳሞተት ከምዚ ዓይነት ትምኒት ክትምነሲ ኣይግባኣን ነይሩ ኢልዎ። ናተይ ሕቶ፣ እስኹም እንተትኾኑስ እንታይ ምወሰንኩም?